ያሮ ግጥሚ ባዕሉ እዩ ዝፅሕፍ፣ ዜማ ባዕሉ እዩ፣ ባዕሉ ሙዚቃ የቀናብር። ያሮ ገንዘብ ንምውፃእ ድዩ? ኣይ፣ ገንዘብ መጀመርያ ስርሐይ ታማማ እያ ነይራ። ታማማ። ኦፊሻል እንተ ማለት እዩ። እና ሕዚ ደርፍኻ እንደጋ ስደት ኢኻ ደሪፍካ። ተሰዲድካ ትፈልጥ? ምዚ ናብ ወፃኢ ሃገር፣ ያው ኣሕና ለ እንድኡ ሰሪሕና ማለት እዩ፣ ይኹን ግን ብደረቑ ካብ ዝኾን ስለ ያሩ ደሞ ንእሽተይ። እዋ፣ ያሩ ማካቤሊ። 19 8 7 ሰነ 10 ለይቲ ሰዓት 6 ሓንቲ ንእስቲ ሰበይቲ ተትሒዛ ሕርሲ ኣዝያ ተጨነቐት ነብሲ። በኳር ከም ምዃና ተቐንዘየት ኣመና፣ ንብዓት ክሰርብ ጀመረ ካብ ዓይና። ሓያል ነጎድጓድ መብረቕ ነብሲ ዘጨንቕ፣ ብንፋስ እንትብል ትሽምዓ ህስ ድምቕ። ፍርሒ ነገሰ ኣብቲ ገዛ፣ ሄይ ትሸሉኽ ትንፋስ ከም ብዋዛ። ደው ግትር ናበለ እቲ ለይቲ ኾነ 7፣ 8፣ 9 ብለመና 10፣ ኣብ ኸቢድ ቃንዛ ሕርሲ መፍርሒ ድባብ፣ ደቦል ወዲ ምስ ቃጭሉ በለ ዱብ፣ ኣብ ማእኸል እንደርታ ተወሊዱ ምስለ ጎይታ፣ ደስታ ኾነ ፌሽታ። ያሩ ማካቤሊ። ያሩ ማካቤሊ፣ ብጣዕሚ ደስ ዝብል። ሰላም ናሮምሃ ዩቲዩብ ቻናል ቤተሰብ፣ ናሎም ሰሙን ጋሻና ያሩ ማካቤሊ እዩ። ወድነይ ነይረ ታይ ገይረላ ልትሃኒ፣ ትርፉ ቃንዛ ደኣ ኾነ፣ ትኩስ ሓይሊ ጎበዝ፣ ድምንምን ኮይኑ ስርሐይ፣ ዓሸይ ምስ ልበይ ጎቲመ ምስ ብልሐይ ደቂቑ ወዲቑ ሞራለይ፣ ልዋት ኣለኹ ሓሚቐ፣ ብጓሂ ብሱስ ያሩ ሓደ ፃንሕ ስለ ዝህልየና፣ ነዚ ቪድዮ እዚ ናብ ብዙሕ ሰብ ንክበፅሕ ላይክ፣ ሼር፣ ሰብስክራይብ ምግባር ከይትርስዑ ኢኹም። ብጓሂ ብሱስ ተዘፊቐ፣ ናይ ሕሾት ስሒቐ፣ ናይ ማን ሓሪቐ፣ ለውጢ ሃሪረ ናፊቐ፣ ሞያዊ ዝኾነ ያሩ፣ እንኳዕ ደሕና መጻኻ። እንኳዕ ደሕና ጸናሕካኒ። ንኹነታትና ዝገልጽ ሙዚቃ ሒዝካ እናወጺኻኒ ኢኻ። ናብ ህዝቢ ተቐባልነት ተመይ ርኢኻዮ? ሓሪፍ እዩ። ያው ኩለና ለለናዮ ኩነታት እዩ ኢለ ስለ ዝሓስብ እና ኩሉ ብፖዘቲቭ ርእይዎ እዩ፣ ሓሪፍ ተቐባልነት ነይርዎ ኢለ እሓስብ። ኣብዚ ስራሕ እዚ መን መን ተሳቲፎም? እዚ ስራሕ ያው ገዛ እየ ወዲእያ ዳርጋ ክበሃል ይኽእል እዩ። ግጥሚ ባዕለይ እየ። ሚውዚክ ኣሬንጅመንት ባዕለይ እየ። ኣብ ቪድዮ ድማ ናቲ ኣርጂ ወይ ናቲ ገብረ። እሺ፣ ክመልሰካ እሞ ያሩ እንታይ ማለት እዩ? መን እዩ ኣውፂእልካ? ያሩ፣ ያሬድ እዩ ትክክለኛ ስሙ፣ ያሬድ ብርሃነ እዩ። ኦኬ። ካብኡ ያሩ ማካቤሊ ባዕለይ ንባዕለይ ዝሃብክዎ መፀውዒ ማለት እዩ። ያሩ ማካቤሊስ ባዕልኻ ኢኻ ኣውፂእካዮ ንባዕልኻ? ናቱ ኣድናቂ ስለ ዝኾንኩ፣ ያው። ያሩ ኣበይ ተወሊድካ ዓቢኻ? ያሩ መን እዩ? እስከ ንእሽተይ ኣፋልጠና ባዕልኻ። ሓሪፍ፣ ያሩ ኣነ እንድየ። እወ። እወ፣ ካብኡ ኣብ መቐለ እየ ተወሊደ፣ ኣብ ዳ ገብርኤል ተወሊደ። ዳ ገብርኤል ሳልሳይ ዓለም። ጁሩኽ ዓብየ፣ ኣብ ዓዲ ሽምድሕለ ጎቢዘ ማለት እዩ። ከመይ ትምህርቲ ቤት ኣበይ ተማሂርካ ማለት እዩ ዝኾነ? ትምህርቲ ለሃሙ በቃ ምዝ ኣብ ተቐይር ተለኻስ ተቐይርካ ማለት? ዳ ገብርኤል ተወሊደ፣ በቃ ዳርጋ ቶሎ እየ ላብ ጁሩኽ ከይደ። እና ትምህርቲ ኣብ ካሳቴ ብርሃን እየ ጀሚረ፣ ካብ ቀዳማይ ክሻብ ሳልሳይ። ካብኡ ላብ ዓዲ ሽምድሕነ ኣብ ዝኸድናሉ ድማ ራብዓይ ክፍሊ፣ መርሲ፣ የካቲት ዝበሃል፣ የካቲት 23 ኢላ፣ ክሽካው ካብ ሓምሻይ ክሽካው ሻምናይ፣ ካብኡ ካብ ታሽዓይ ክሽካው 12 ለ መርሲ ማለት እዩ። ኦኬ፣ ረባሺ ዲኻ ነይርካ ማለት? ጨዋ እየ ነይረ ኣነ። ኣበይ ትምህርቲ እንዳተባረርካ ይኾነ? ላተባረርኩ ተይኮነ፣ ምስዚ ቦታ ለውጢ ግዛዕ ገለ። በይጋጣሚ ኮይኑ ኣነ ያው ካብዞም ናይና ባች ብዕድመ ንእስ ዝበልኩ እየ ነይረ። ንእሽተይ ኣብ ትምህርቲ ማ ፍጥን ኢለ ነገር እየ ነይረ። ኦኬ። እና ተረቢሸለ ኮርኾም ስለ ዝኽእል ማ ረቢሽ ነይረ። ናብ ሙዚቃ ዓለም ከመይ ኣቲኻ? ከመይ ተቐላቒልካ? በቃ ድሌት ብጣዕሚ ነይሩኒ ምናምን። ቀስ ብቐስ ያው ሙዚቃ ትሰምዕ ኢኻ ግዛዕ ገለ። ኣብ ዝኾነ ሰዓት ንባዕለይ ኣትየ ግነ። ላደረፍኩ ግዛዕ። ከመይ ነይሩ ናብ መጀመርያ ስራሕኻ? ናብ መጀመርያ ስራሐይ ታማማ እያ ነይራ። ታማማ። ኦፊሻል ተለቐቐ ማለት እዩ። ዳርጋ ክንደይ፣ 6 ዓመት ግዛዕ። 6 ዓመት፣ እወ። ግን ቀረባ እዩ ዝመስል። ቀረባ እዩ። በቃ ምስ ዝነበረ ኩነታት ገለ ገለ እንድዩ። ብደንቢ ተይደረፍና ኮይና ላብዚ ኩነታት ኣቲናዎ። እወ። ናብ መጀመርያ ምስ ኣፋልጣትኒ እያ ትብሎ ስራሕኻ? እሳ እያ በቃ፣ ታማማ። ታማማ፣ ብና መጀመርያ ስራሕኻ። እወ። ዳሕና እንደውም ሀዛ ሕና ይሓሰብናዮ፣ ከምኡ ካብ ጀማሪ ኮንካ ግዛዕ ገለስ ክስማዕ እዩ ግዛዕ ገለ ኢልካ ኣይትሓስቦይ። ግን ዳሕና ካብ ብሚድያ ይስማዕ ነይሩ፣ ሓደ ሓደ ቦታታት ሰሚዕናዮ ላበሉ ይድውሉ፣ ገለ ገለ። ሕዝስ ታማማ ናብ መጀመርያ ስራሕ ኣይመሰለኒ ነይሩ፣ ዋላ ባዕለይ ኢለ። ታማማስ ዝኾነ ብደንቢ እንዳሰርሐ ዝነበረ ሰብ እዩ ዝመስል፣ ኣይፋለጥ በቃ ሓድሽ ደርፊ ገለስ። ዓንቀፍቀፍ የወሊ። እወ፣ ሉለ እዩ በቃ ኣብዚ ሙዚቃ ክጸንሕ ዝገበረናስ ተቐባልነቱ ሓሪፍ ነይሩ። ሰብ ኣዮኹም ግዛዕ ገለገለ ይብል። እና ከምኡ ነይሩ። እና ሕዚ ደርፍኻ እንደጋ ስለ ስደት ኢኻ ደሪፍካ። ተሰዲድካ ትፈልጥ? ስለ ስደት ያው ስለ ቃንዛ መናእሰይ እንድዩ። ስደት ኣጋጣሚ ኮይኑ ግን ኣነ ብዙሕ ካብ መቐለ ወፂአ ይፈልጥ ነገር ንስራሕ ምኽንያት ኣዲስ ግዛዕ ከይደ ነይረ ኾን እየ። ተሰዲደ ኣይፈልጥ ነገር። ተሰዲደ ኣይፈልጥ። ግን ፊል ትገብሮ ኢኻ ማለተይ። እዚ ኩሉ ትሰርሖ ስራሕስ ኣዝ ኣርቲስት ለ በቃ ላኻ ለጋጠመካ ብቻ ተይኮነስ ለሎ ኩነታት ተረዲእኻ ምስራሕ ለ ግዴታኻ ስለ ዝኾነ ባዕለይ ተሰዲደ ይፈልጥ። ያሩ፣ ካብ ስራሕትኻ ትፈትያ ስራሕ? ኣይ ስርሐይ ኩለን ብማዕረ እንድየ ዝርእየን። ኩለን ፈትየዮ ተመችኒ ግዛዕ ገለ እየ ዝሰርሖ። ሞር ግን ሓሪፍ ኮላቦሬሽን ዝተረኣዮ ስራሕ ኢለ ዝሓስቦ ሰማእታትና ልብል ዝነበረ ኩነታት ድማ ብደንቢ ልገልፅ ኢለ ስለ ዝሓስቦ ብጣዕሚ እዋ። ሰማእታትና ትምቸየኒ እያ። ሰማእታትና ትምቸየካ። ካብ ብደረቕ ንገብሮ እስኪ ሓንቲ ራፕ። ብደረቕ ካብ ልኾን ስለ ያሩ ደሞ ንእሽተይ ክብል። ስለ ያሩ ማካቤሊ። 19 8 7 ሰነ 10 ለይቲ ሰዓት 6 ሓንቲ ንእስቲ ሰበይቲ ተትሒዛ ሕርሲ ኣዝያ ትጨነቐት ነብሲ። በኳር ከም ምዃና ተቐንዘየት ኣመና ንብዓት ክሰርብ ጀመረ ካብ ዓይና። ሓያል ነጎድጓድ መብረቕ ነብሲ ዘጨንቕ ብንፋስ እንትብል ትሽምዓ ህስ ድምቕ። ፍርሒ ነገሰ ኣብቲ ገዛ ሄይ ትሸሉኽ ትንፋስ ከም ብዋዛ። ደው ግትር ናበለ እቲ ለይቲ ኾነ 7 8 9 ብለመና 10 ኣብ ኸቢድ ቃንዛ ሕርሲ መፍርሒ ድባብ ደቦል ወዲ ምስ ቃጭሉ በለ ዱብ ኣብ ማእኸል እንደርታ ተወሊዱ ምስለ ጎይታ ደስታ ኾነ ፌሽታ። ያሩ ማኪያቬሊ። ያሩ ማኪያቬሊ ብጣዕሚ ደስ ዝብል። ኣብዚ ሓዱሽ ኣልበም ኸ እዩ ዝንፅበዮ? እወ ያው ክህሉ እዩ። ኣዚ ኢንትሮ ክህሉ ኾን እዩ። በቃ ትሬንድ ክሰርሕ እየ። ያሩ ግጥሚ ባዕሉ እዩ ዝፅሕፍ፣ ዜማ ባዕሉ እዩ፣ ባዕሉ ሙዚቃ የቀናብር። ያሩ ገንዘብ ንለይ ምውፃእ ድዩ? ኣይ ገንዘብ ንለይ ምውፃእ ተይኮነ ንእሽተይ ስትራግል እኒአዎ። ካብ ናይ ሂፕሆፕ እንትን ምስ ተቐባልነቱ ምስ ብዙሕ ነገር ብምትሓዝ ከቢድ እዩ። ስቱድዮ ብቐረባ ኣይተግኒ እዩ። እና እሱታት ሚኒማይዝ ንምግባር ባዕልኻ ንባዕልኻ ሲጀመር ባዕልኻ ንባዕልኻ ብጣዕሚ ኢኻ ትረዳዳእ። ኣብ ውሽጥኻ ለሎስ ባዕልኻ ብልተመቸካ መንገዲ ትሰርሖ ኢኻ። ኩሉ ትደልዮ ነገራት ተማልእ ኢኻ። ሉ እዩ ካብ ለለ ኣይ ሓሪፍ ተመቸትኒ እያ ወዲ ቆጣብ ዲቲ። ኣይ በቃ ናብ ብዙሕ ሰብ ኮሚልቲ እያ። ኩሉ ነገር ባዕልኻ ተብሎ ተልኻስ ኩሉ ነገር ባዕልኻ ተኾነ ምንም ወጪ የብሉ እሞ ንሃምኡ ኢሉ ድዩ ጀሚርዎ? ምስኡ ተይኮነ ሞር ካብ ለሎ ዕንቅፋታት ንምድሓን ባዕልኻ ንባዕልኻ ትሰርሕ ተለኻ ሞር ይሕሽ እዩ ብማለት እዩ። ዝኾነት ቪድዮ ኣብ ሶሻል ሚድያ ረኺበ ነይረ። ክርእየካ እሞ ስለዛ ኩነታት እዚኣ ትነግረኒ ኢኻ። እንታይ ኢኻ ግን ኢኻ? ጽናሕ ክርእየካ ባዕልኻ ክትሕዛ እሞ። እሺ፣ ያው ሎማዓንቲ ፕራይቬት ጀት እየ ከፋልጠኩም። ዋ፣ መን እዩ እዚ? ፕራይቬት ጀት እየ እዚኣ ትመስል። ኣብ ውሽጢ ዓዲ ክንቀሳቐስ ተለኹ ንጥቀመላ እንትን እያ። ሃምዚ ክንብል ባ ዩቲዩብ ኣቲኹም ሰብስክራይብ ግበሩ በጃኹም። ኣብ ቲክቶክ ዲኻ ኣግኒኻ? ኣይ መሪርኒ ዝበልኽዋ እያ ነይራ ሓደ ግዜ እዚኣ። ማተይ ሂፕሆፕ ምዚ ተቐባልነቱ ገለገለ ብዙሕ ኣይኮነ። ምዚ ናብ ወፃኢ ሃገር ያው ኣሕና ለ እንድኡ ሰሪሕና ማለት እዩ ይኾንኩ ግን ምዚ ንሰርሖ ኣለና ዋላ ብኣንፃራዊ ክረአ ተሎ ያው ሓሪፍ እንትን ኣይግነ ሂፕሆፕ እና ኣንፀርፂረ ዝሰራሕኽዋ እያ እዚኣ። ሳብስክራይብ ግበሩ፣ ሀዚ ለ ግበሩ። ግበሩ፣ ግበሩ። ግበሩ። ኣነ ግን ሃመይ ትሪኦ እዚ ኢንዱስትሪ ናይ ሂፕሆፕ ኢንዱስትሪ ንከይዓቢ ዝገብሮ ዘሎ እዚ ኣርቲስት ድዩ ኣስ ፕሮዳክሽናት እዮም? እወ፣ ብቐዳማይ ደረጃ ዝሕዞ ኣነ ዝነበረ ዕንቅፋታት ሓደ ዓብዪ ሮል ተጫዊቱ እዩ ከይዓቢ ኢለ ይሓስብ። ማለተይስ ምስዞም ዘለዉ ካልኦት ዓድታት ገለ ማዕረ ርሕቀት ክንጓዓዝ እንዳተገበአናስ ንእሽተይ ኣብ ለለናዮ ስታክል ክንገብር ገይርና ኢለ ይሓስብ። ብኻልኣይ ደረጃ ድማ በቃ እዞም ፕሮዳክሽናት ሂፕሆፕ ፕሮዲስ ኣብ ምግባር ልደኸሙ እዮም። እንደውም ብዓቕሚ ደረጃ ተጋሩ ራፐራትስ ያው ብጣዕሚ ዓቕሚ እኒአዎም ኢለ ይሓስብ ኣነ። ኦኬ። ብኣንጻራዊ ክረአ ተለዉ ሓሪፍ ዓቕሚ እኒአዎም፣ ግንስ ዝኾነ ኣብኦም ትኹረት ጌርካ ኣብ ምስራሕ ግን ችግር እኒኦ እና እዚኦም እዮም ኢለ ይሓስብ። ኦኬ፣ ኣነ ግን ብምንታይ እየ ርእየ ነይረ፣ ዓንቶ ክምለሰካ ኢለ ነይረ። እዚ እና ሕዚ ኣብዚ ኩነታት ኣመልኪትካ ዝደረፍካዮ ደርፊ ብጣዕሚ እዩ ሼር ተገይሩ እና ኣብ ዩቲዩብ ኣትየ ምስ ረኣኽዎ በቃ ህንድዚ ኣነ ዝተጸበኽዎ ኣየግነኽዎይ። እወ። ብጣዕምስ ካብኡ ብላዕሊ ክረአ እየ ሓሲበ ነይረ እሞ። እወ፣ ሕዚ ኣብዚ ናዕሊ እንትን ለኒ፣ ሕዚ ዘውዝኒኦ ስራሕስ ሞር ክበጽሕ ክስማዕ፣ ኦረዲ ያው ድምፂ ናይናስ ልክስማዕ እየ ሰሪሐዮ፣ ሞር ኣብ ቪው ብዛዕባ ተኪረ ይኾንኩ እና ኣብ ቲክቶክ፣ ኣብ ፌስቡክ ለ፣ ፌስቡክ ፔጅ፣ ፌስቡክ፣ ኢንስታግራም፣ ኣብ ኩሉ እየ ለቂቀዮ፣ ሙሉእ ሙሉእ እዚ ቪድዮ እና ሰብ ዩቲዩብ ኣትዩ ካብ ምርኣይ ብቐረባ ልከግንዮ እየ ሃሙ ገይረ። ዋንኡ እዚ ትርጉም በቃ እዚ መልእኽቲ ስለ ዝኾነ። መልእኽቲ ንምሕላፍ ተባህለ። እወ። ካብኡ ለለ ሓሪፍ እዩ። ኣብ ሰሙን ክሽካብ 60,000 በፂሑ እኒኦ ኣብ ዩቲዩብ ለ። 60 በፂሑ እኒኦ። እወ፣ ሓሪፍ እዩ። ኣነ ቀድም ኢለ ርእየኒ ማለት እዩ። እወ። 60 ሎ እኹል ይኾነ። ካብዚ ብላዕሊ ክረአ ነይርዎ። ሕዚ ብዙሕ ትሬንድታት ምናምን ተሰሪሑሉ እዩ። ላይክ እዞም ዓበይቲ ደረፍቲ ለ ህንዲ ትሬንድ ኣይስርሐሎም እዩ። ዳርጋ ምስኡ ሌና ትሬንድ ተሰርሕዎ እና እዚ ቪው ምስ ረኣኽዎ በቃ ብጣዕሚ እየ ደቢርኒ። ያው። ሃመይ? ኦኬ፣ ሶሪ። በቃ ቀስ ብቐስስ ሓሪፍ ክኾን እዩ ኢለ ይሓስብ። ካብኡ ላእየ እኹል እዩ ኢለ እየ ዝሓስብ። ብዚ ስራሕ ኣንጻር ምዛው ካሊእ ሶሻል ሚድያ ሼር ምዝምግባረይ ኣብ ኩሉ ዩቲዩብ ይጸልዎ እዩ ንእሽተይ። እዚ ኣብ ዩቲዩብ ብቻ ተኾይኑ ሞር ላብ ዩቲዩብ ለኣተየ ልርእዮ ሰብ። ሊንክ ሓምዝሮ ዳግባ። ግን ዋና ታርጌተይ ኣነ ቪው እየ ነበረ። በቃ ኦረዲስ ኣነ ኣዝ ፓርት ኦፍ ህዝብስ ዝኾነ ዝተሰምዐኒ ነገር እንድየ እንትን ገይረ እሱ ክበፅሕ ሓምለ ኣለዎ እየ ሓሲበ። ብጣዕሚ ደስ እና እኹል እዩ ኢለ ይሓስብ። ደስ ይብል። ያሩ፣ ባህላዊ ሙዚቃ ትሰምዕ ዶ? እና መን ኣድናቂ ኢኻ? ከቢድ ሕቶ እንድዩ። ማተይ እወ፣ ባህላዊ ይሰምዕ እየ። እወ፣ ኣይጽበየካ እስኪ። እወ፣ ሃሙ ልበሃል የለይ። ገዛይ ዓጽየ ባህላዊ ይሰምዕ እየ። እወ። እወ። እስኪ እና መን ይምቸየካ? እና ጽጋቡ ተሻለ ይምቸየኒ፣ ሻምበል እየ ነይረ። ሎሚ ኣይ፣ ልሸለ፣ ልሸለ። ግደፍ። ናብ ሰብ ደርፈ ብላሽ። ኣይ፣ ማንም ኣይጽበየካ፣ እስኪ ንእሽተይ በለልና። ክሕግዘካ እየ ኣነ። ነይሩ። ኣብ ትሕቲ ዓራት ለሎ ጫማ እየ ለክዕዮ ማይ። ግጥሚ ኩሎ ይዝክሮ እምበይ ኩላ ሞልፎ ደስ መለኒ። ክሕግዘካ እየ ኣነ። ኣይትፈልጦ። ንፈልጦ ተኸይደ። ኣይ፣ እኹል እዩ እዚ። እኹል እዩ። እሺ፣ ያሩ፣ ንመናእሰይ ተመሓላልፎ መልእኽቲ ተሃልዩ? ዋ፣ ንመናእሰይ ማ ያው እዚ ታይም እዚ ንእሽተይ ቻሌንጅ ይገብር እንድዩ። እና እንደምንም ኢልካ ግን ሲጀመር ልድሌትና ንኹሉ ነገርናስ ኦረዲ ንቃለስ እኔና ኢለ እየ ዝሓስብ። ማለተይ ቃልሲ ብዝተፈላለየ መዳይ እንድዩ። ኩሉ በቃ ኣብ ሶሻል ሚድያ ኢንፍሉንሰር ብኡ ቢሉ፣ ኣብ ሙዚቃ ልነጥፍ ለሃሙ፣ ኩሉስ በቃ ስለ ወጣትስ ስለ ድሌትና ስለ መሰልና ገለስ ኩሉስ ክቃለስ እኒአዎ ኢለ ይሓስብ። ምክንያቱ እዚ ግዜ በቃ ና መንእሰይ እዩ፣ ናይና እዩ። ዝመሰለካ ነገር፣ ክኾን ዘለዎ ነገር ሳጀስት ላገበርካ ምኻድ ሓሪፍ እዩ። ምክንያቱ ሱቕ ተይልካስ ለለ ተመሊስካ ላብኡ እዩ። ኦኬ፣ ተሓፂኻ ጭቃ። ለይጥየቕ ወለዶ መን ወለዶ ልብል ያው ና ኣቤል ጉዕሽ በሃላይ እዩ። ኤኒዌይስ፣ ኣቤል ጉዕሽ። እናስ በቃ ጠየቕቲ ክንኾን ኢና ተለይ ኮይኑ ላብ ልመፀ ነገርስ እናተመለስና ናብኡ ባዕልና ኣተውቲና ንኾን ኣለና። ላብ ዝተፈጠረ ነገር ልረአናዮ ኩነታት እኒኦ ቅድሚ ሕዚ ግዛዕ እና ዜራ ዜራ ላብ ርእስና ስለ ዝኾነ ደጊምናዮ። ዜራ ዜራ ላብ ርእስና ስለ ዝኾነት ኦረዲ ጠየቕቲ ኣብ ልግበርሎ ነገር እንታይ እዩ ልግበርሎ እንታይ እዩ ልኾንሎ ምናል ሓሪፍ እዩ ኢለ ይሓስብ። ኦኬ፣ ሕዚ ያሩ ከም መርሕ ቃልኻ ሒዝካዮ ትኸድ ሓሳብ እንታይ? መሪሕ ቃል ካብ ዜሮ። ካብ ዜሮ ትብል ቃል። ካብ ዜሮ። እወ፣ ካብ ዜሮ ኦልሬዲ ካብ ዜሮ ባዶ ምናምን ብዙሕ ቃል ክህሉ ይኽእል እዩ፣ ግን ካብ ዜሮ ሞር ዝተለመደ ቃል ስለኾነ ካብ ዜሮ ካብ ምንም ተላዒልካ ሰብ ዝኾነ ክብፃሕ ይኽእል እዩ። ክብፃሕ ይኽእል እዩ። ኦኬ፣ ተመስግኖም ኣካላት ሃልዮም ኸ? ለመስግኖም ኣካላት ብዙሓት እዮም። እስካብ እዚ ኦልሬዲ ንሰርሖ ስራሕ ሂፕሆፕ ከም ዝትፈልጦ ግዛዕ ገለስ ናብ ብዙሕ ሰብ እንትን ላርኣኻ ኢኻ ኣብ ቪድዮ ኣብ ግዛዕ ገለገለ። እና ብዙሓት ለመስግኖም ኣካላት እኒአው። ኪውራፕ ሕዚ ንኣብነት ኣብ ኣልበመይ ሙሉእ ደርፊ ኣታ ግደፍና እንዶ። ኣጋጣሚ ኮይኑ ካብዚ ኣልበመይ ለ ሙሉእ ስርሐይ ሓንቲ ሙዚቃ ሓበሻዊት ኪውራፕ ፕሮዲስ ገይርለ እዩ። ኣጋጣሚ ናይ የናና መርከብ ስራሕ እዩ። እና ቴንክ ዩ ክብል ደሊ መርከብ ቦኒቷ ፋሚሊ። ኦርደሩ ዘዋሪቐዮ ክኾን ይኽእል እዩ። ኦኬ፣ ችግር የብሉ። ኣዕርኽተይ፣ መሳርሕተይ ዛገለ ቴንክ ዩ ክብል ይደሊ። ኦኬ፣ ሕዚ ኪውራፕ ንልገበረልካ ብጣዕሚ ደስ ይብል። ሕዚ ኣነ ዝኾነ ዴር ክገብረልካ። ኦኬ፣ እስኪ ብምንታይ ለይተሰርሖ ኣልበማት እኒኤካ ዶ? ክሊፕ ለይብሉ? ክሊፕ እዎ እኒአው። እዎ እኒአው። እሞ ዴር ክገብረካ። ሕዚ ቻናለይ 19,000 እኒኦ። እሺ። ክንደይ ሰብስክራይበር ተበፂሕኻ ኣነ፣ ተበፂሓ ኣነ ሓደ ደርፊ ፕሮዲስ ክገብረካ? እዚኣ ከባድ እያ እዚኣ። ክህካ ዕድል። ክንደይ እኒኣ ሕዚ? 19,387። የሆነ ሳብስክራይበር ነገር ሃምዛ ትፈልጣ ኢኻ ንእሽተይ ክብድ ትብል እያ። ኣብዚ ካልእ ሶሻል ሚድያ ይሕሽ። ዩቲዩብ ምእታይ ዝኾነ ብዙሕ ልድብሮ ሰብ እኒኦ መስለኒ። ደሓን ኣብና ርኢሎ። ሳብስክራይብ ግበሩለይ ቻናለይ ኢልካ ፖስት ጌርካ ኣብ ሕዚ ንኣብነት ኣብ ፌስቡክ ግዛዕ ገለስ 2,000 ግዛዕ ላይክ ገይሮምስ ኣብቲ ግን 20 ሰብ ኣይትውስኽን። እና ብዛ ርድኢት እዚኣ ሕዛ 19 19,400 ኣከባቢ። እወ፣ በቃ ምስ ሓሙሽተ ደሞ ንገብራ። 19,500። ኒሳ። ኣለባ 22 እየ ተፀብየ ነይረ። 20 ትኹን። 22 ለባዕለይ እኳ ጥቕሚኒ ድዩ ሓደ። ዳሕላ። ክንደይ ንገብራ እሞ? 20 ትኹን። በቃ 20። ሓሪፍ ጎስጓስ ክገብር እየ በቃ። 20 ቀሊል እየ ገይረልካ ለዚኦም። እወ፣ 20 ተኾይና ካብኡ እንታይ እዩ እኒኦ? ሓንቲ ደርፊ ኣነ ፕሮዳክሽን ሙሉእ ክሰርሓልካ። ሓሪፍ በቃ ያው ዓብዪ ነገር እዩ እዚ። ዋላ ተሌ በፂሓለስ በቃ ዳርጋ ተሌ በፂሓለ ግን ሃም ትበፅሕ እዩ። ዳሕና ዳርኣና ነብል ኢና፣ ችግር የብለይ። ሓሪፍ ደስ ይብለኒ። እሺ። ካብዚኣ ትጀመር እሞ እዛ ጎስጓስ ካብዚኣ እንዳትጀምር። እወ፣ ተናገር እያ። እወ፣ ኣቲኹም ሳብስክራይብ ጎሩ። ኣነ ሓውኩም ምእንቲ ሓንቲ ክሊፕ ፕሮዲስ ዝግበረለይ። እና ያው ያው ብሓደ ግዜ ክገብርዋ እዮም፣ ይኾነ። ሓግዘኒ ንስኻ ለ። 20 ብቻስ ይኾነ፣ ካብኡ ብላዕሊ እየ ክፅበ ኣነ። 20 ይውሕደኒ እዩ። እና ሓደ ክሊፕ ባዕለይ ክሕግዘካ እየ። Thank you. Thank you. ምስ ያሩ ዝነበረና ፃንሒት ፈቲኹም ኢኹም ኢለ ተስፋ ይገብር። እስካብ ሕዚ ነዚ ቻናል ዝሓደሽቲ ተኾንኩም ሰብስክራይብ ምግባር ከይትርስዑ ኢኹም። እስካብ ቀፃሊ ቪድዮ ንጋነ። ቻት።